እዛ ደርፊ ሲ ናይ 14 ደቓይቕ ንውሓት እንድዩ ዘለዋ። ልዕሊ እዛ ደርፊ እዚኣ ንዕላማ ነቶም ናጽነት ኤርትራ ዝተቓለሱ ተጋደልቲ እትገልጽ ደርፊ ኸኣ ኣላ ኢለ ኣይኣምንን። ምኽንያቱ ባርያ ትርጉም ናጽነት ንምቕራብ ዘቕረቦ ምጉት ካብ ነብዪ ወይ ከኣ ካብ ኣዕሚቑ ኣርሒቑን ክሓስብ ዝኽእል ፈላስፋ ጥራይ ኢኻ ክትረኽቦ ትኽእል። የማነ ባርያ ኣብቲ ዳሕረዋይ ክፋሉ እታ ደርፊ ከምዚ እዩ ዝብል። የማነ ባርያ ኣብዘን ክልተ ማይ ቤታት መንእሰይ ስለ መሬት፣ ስለ ሃገር፣ ስለ ህዝቢ፣ ብዓብዪ ኸኣ ንናጽነቱ ንኽቃለስ እዩ ጻውዒቱ ዘቕርበሉ። እቲ ኣገዳስነት ነጥቢ ግን ኣብዚ እቲ ድምጺ እትብል ቃል እያ፣ ኣገዳሲት ነጥቢ ማለት እዩ። ባርያ ናይ መወዳእታ ናጽነት ብብረታዊ ቃልሲ ዘይኮነስ ብድምጺ ህዝቢ ምዃኑ እዩ ዝኣምን። ምኽንያቱ ህዝቢ እንድሕር ደኣ ናጽነት ዘይደሊ ኮይኑ ኣገዲድካ ናጽነት ኣይትህቦን ኢኻ። ስለዚ ባርያ ንናጽነት ክጭድር ድምጺ ህዝቢ ድምጽኻ ዝብሉ ቃላት ክደጋግም ከሎ፣ ነቲ ናጽነት ብብረታዊ ቃልሲ ከም ዝመጸን ከም ዝዕቅቦን ከእምን ዝፍትን ዘሎ ሓሳብ እዩ፣ ወይ ከኣ ዝምጉት ዘሎ እዩ። ነዚ ሓሳብ ክምጉቶ ከሎ፣ ንናይ ነጻነት ትርጉም ኣብሪሁ ናይ ቃልሲ ዕላምኡ እዩ ዘነጽረሉ። ስለዚ ባርያ ኣብታ እትቕጽል ማይ እዛ ማይ ቤት እዚኣ ባርያ ብዛዕባ ናጽነት ዝነበሮ ፍልስፍና ብንጹር እትገልጽ ማይ ቤት እያ። ዋላ ሰላም ተኾነ እሞ ሉዓላውነትና ተረጋጊጽና፣ ቀንዲ ዕላማና ንሱ ስለ ዘይኮነ ከይትጋገ ኣተኲርካ ጠምት። ስለዚ ናይ ባርያ ዕላማሲ ኣብ ርእሰ ውሳነ ደው ዝብል ዘይኮነስ ኪልዮታውነት ኤርትራ ዝኸይድ ናይ ናጽነት ዝጨመተ እዩ ነይሩ። ሕጂ ነዘን ነግሕታት ኣብ ሎሚ ኮይንካ ክትሪኤን ከለኻሲ የማነ ባርያ እዚ ሕጂ ኣጋጢሙና ዘሎ ከየጋጥመና ዝፈርሕ ዝነበረ እዩ ዝመስል። ኣብቲ ዝቕጽል ክፋል ናይዚ ደርፊ ተሪእና ኸኣ ናይ ናብራ ጸገም መሊኡ ከይደጋገም ጎበዝ እየ ተለዓልኖ እዩ። ስለዚ እዚ ሓሳብ እንታይ እያ ክተርድእ ትፍትን ዘላ? ዕላማና ናጽነት ንምርካብ እንተዘይኮይኑ፣ ዋላ እውን ልዕልውናና እንተረኺብና፣ ናይ ናብራ ጸገም ግን ክደጋገም እዩ። ስለዚ እዚ ናይ ናብራ ጸገም መሊኡ ከይደጋገም ጎበዝ ኣተኲርካ ጠምት፣ ኣርሒቕካ ሕሰብ፣ ብዓብዪ ኸኣ ዕላማኻ ናብ ሉዓላውነትካ ጥራይ ዘይኮነስ ናብ ናጽነት ይጠምት እያ ትብል ዘላ። እቲ ዘሕዝን ግን ኣተኲሩ ዝጥምት ጎበዝ ኣይተረኸበን። ድሕሪ ምርግጋጽ መሰል ዓርሰ ውሳነ ናጽነት ስለ ዘይረኸብና ናይ ናብራ ጸገም ብዝኸፍአ መልክዑ ይደጋገም እዩ ዘሎ። እቲ ካብኡ ንላዕሊ ዘሕዝን ግን ኣብ መንጎ ናጽነትን ሉዓላውነትን ዘሎ ፍልልይ ክርድኡ ዘይኽእሉ መናእሰያት ፈርዮም ምህላዎም እዩ። ኤርትራውያን መናእሰያት ናጽነት ከም ዘለዎም እዮም ዝዋስኡ። ስለዚ ደለይቲ ናጽነት ኤርትራውያን ካብዚ ኣገዳሲ ናይ ባርያ ደርፊ ክንመሃራ ዝግብኣና ኣገዳሲ ትምህርቲ እንተላ፣ ዕላማና ኪንዮ ምቕያር ስርዓት ኢሳያስ ዝኸይድ ናጽነት ክሕለቕ ከም ዘለዎ እዩ። ተዘይኮይኑ ግን እቲ ናይ ናብራ ጸገም ካብ ምድግጋም ኣይተርፍን እዩ። ክብርታት ክንብል ተለና፣ ሓደ ሰብ ኣብ ህይወቱ ከም ቀንዲ መትከላት ዝሪኦም ኣካል መንነቱ ዝኾኑ ፍልስፍናታት ኣለዉ። ከምቲ ቀደም ክንዛረቦ ዝጸናሕና ከኣ፣ የማነ ባርያ ብዛዕባ ናጽነት ትርጉምን ናጽነትን ኣዝዩ ዓሚቕ ርድኢት ዝነበሮ ስነ ጥበበኛ እዩ ነይሩ። ስለዚ የማነ ባርያ ነዚ ናጽነት ዝበሃል ሓሳብ ኣብ ደርፍታቱ ከም ኣዝዩ ዓብዪ ክብሪ እዩ ዘቃልዖ። ንኣብነት ናጽነት እዩ ሓይሊ ኣብ እትብል ደርፉ ከምዚ እዩ። ብዘይካ ናጽነት እዩ ሓይሊ ግን እታ ናጽነት ዘርእስታ ኣዝያ ፍልጥቲ ደርፊ እውን የማነ ባርያ ኣብ ናጽነት ዘለዎ ክብሪ ብሰፊሕ እያ ተንጸባርቕ። ስለዚ ናይዚ ናጽነት ሓንቲ ባርያ ክብርታት እያ። ብዘይካዚ ግን ባህልን ክብርታትን ህዝቡ ገለ ካብቲ የማነ ባርያ ዝሕለቐሎም ክዕቅቦ ዝቃለስ ዝነበረ ነገር እዩ። እንካብ ኣቦታተይ ዝተቐበልክዎ ርስቲ፣ እንካብ ኣቦታተይ ዝተቐበልክዎ ርስቲ፣ ሓባሪ ታሪኸይ ነባሪ ሓወልቲ፣ ክሕልዎ'የ ኣነ ከይጠፍእ ምእንቲ። ካልእ ሓደ ካብቶም ብዛዕባ ባርያ ክንዛረበሎም ንኽእል ዝዓበየ ክብሪ ብፍቕሪ ህዝብን ሃገሩ ዝነደደ ጥበበኛ ምዃኑ እዩ። ኣብ ልዕሊ ህዝቡ ዘለዎ ፍቕሪ ንምግላጽ ዝጥቀመሎም ቃላት ተሪእናዮ ሓቖፍትን ልዝባትን እዮም ነይሩ። ደቂ ዓድና እትብል ሓረግ ተሪእናያ ሓበራዊ ስምዒት እትፈጥር ሓቋፊት ሓረግ እያ። ነዛ ቃል እዚኣ ኸኣ ባርያ ደጋጊሙ እዩ ዝጥቀመላ። ንኣብነት፣ ደቂ ዓድና ካብ ርሑቕ ማዕዶ ንተኣከብ እንዶ፣ ገዛውትና መዓዝ ዲና ንኸዶ? ደቂ ዓድና ሰብ ድርብ ሞያ፣ ዕጡቓት ስረ፣ ገበርቲ ቅያ። ከምዚኦም ዝብሉ ሓረጋት ክንጠቅስ ንኽእል ኢና። ብዘይካዚ ግን ወለድና፣ ኣቦታትናን ኣዴታትናን፣ ብፍላይ ከኣ ሓወይ ወይ ኣሕዋተይ ዝዓይነቶም ቃላት ገለ ካብቶም ኣብ ደርፍታቱ ብበዝሒ ንረኽቦም ቃላት እዮም። ንኣብነት፣ እንተዝኾነለይ፣ ጽንዓት፣ ኣይኮነን ኣይኮነን፣ ኦሮማይ ዝብላ ደርፍታቱ ምስ ህዝቡ ዘለዎ ቅርበትን ፍቕርን ዘጉልሃ እየን። ባርያ ግን ዋላ ኣብቶም ናይ ፍቕሪ ደርፍታቱ መንነታዊ ወይ ሃገራዊ ስምዒት እዩ ዘንጸባርቕ። ንኣብነት፣ ጓል ሃገረይ ኣብ ዘርእስታ ደርፊ ከምዚ ይብል። ክሳዳ መሶብ ሽምጣ ሽቦ ጸጉራ ሃረይ፣ መሪጸያ ኣለኹ ኣነ ጓል ሃገረይ፣ ደቂ ዓድና ዕልል በላለይ። ሕጂ እዞም ጓል ሃገረይ፣ ደቂ ዓድና ገለ ዝብሉ ኣብ ናይ ባርያ ደርፍታት እንረኽቦም ቃላት መንነታዊ ጥምረትን ሃገራዊ ፍቕርን ንምንጽብራቕ ዘገልግሉ ቃላት እዮም። የማነ ባርያ ከም ስነ ጥበበኛ ዝገደፎ ሓድጊ እንታይ እዩ እንተልና፣ እቲ ክሳብ ሕጂ ዘይምኖን ዘይኣርግን ሓሳባቱ እዩ። ሓሳባቱ ኸኣ ኣዝዩ ኣገዳስን ፍልስፍናዊ ሓሳባትን ስለ ዘለዎም፣ ካብ ተራ ደርፍታት ሓሊፎም ልዙባት ጭርሖታት እዮም ተቐይሮም ዘለዉ። ንኣብነት፣ ሓወይ ቅንጣብ ዓጽመይ ስጋ፣ ስጋይ ሰበይ ኣይቀሰነን ከማይ፣ ሽሕ እኳ እንተኸፍአ ተመረረ ስደት፣ መግዛእቲ እዩ ሕሱም ኣብ መሬትካ ውርደት፣ ዕላማና ዓወት ወይ ሞት፣ ኣይመረናን ሓሞት፣ ፍርዲ ኼና ናይ ብሕሶት ካባን፣ ክትካእ እዩ ብሕጊ እናባን፣ ናጽነት ክብረት እዩ ንዘለኣለም። እዚኦም ሓሳባት ወይ ጭርሖታት እዚኦም ኣስተማቐርቲ ደርፊ ጥራይ ዘይኮኑ፣ ዝኾነ ብሃውር ደርፊ ዝሰምዕ ሰብ ዝደጋግሞም ጭርሖታት እዮም። እቲ የማነ ባርያ ዝገደፎም ሓድጊ ኸኣ እቲ ርሒቕና ክንሓስቦ ዝደፋፍኣና ኣገዳሲ ሓሳባት እዩ። ስለዚ ደርፊ ዕምቆትን ኣገዳስነትን ዘለዎ ሓሳብ ክህልዎ ኣለዎ ክንብል ከለና፣ ከምዚ ናይ የማነ ዝበለ ሓሳብ፣ ናይ ባርያ ድሌት፣ ዕላማ፣ ክብርታትን ጭርሖታትን ክንብል ከለና ግን ምስ የማነ ባርያ ኮፍ ኢልና ኣዕሊልና ወይ ክዛረብ ስለ ዝሰማዕናዮ ዘይኮነስ፣ ካብ ደርፍታቱ ወይ ከኣ በቲ ደርፍታቱ ኣቢሉ ዝገለጾም ሓሳባት ተበጊስና ኢና። የማነ ባርያ ኣብ ናይ ስነ ጥበብ ህይወቱ ብዛዕባ ናይ ሃገር፣ ናይ ሃገር፣ ብዛዕባ ናጽነት፣ ብዛዕባ ባህሊ፣ ብዛዕባ ፍትሒ፣ ሕጊ፣ ብዛዕባ ዕቤትን ብልጽግናን እዩ ደሪፉ ሓሊፉ። ልዕሊ እዞም ሓሳባት እዚኦም ከኣ ወይ ነጥብታት ክድረፈሉ ዝግባእ ኣገዳሲ ሓሳብ ዘሎ ኣይመስለንን። ስለዚ ሓሳብ ኣብ ደርፊ እቲ መሰረታዊ ባእታ ምዃኑ ተተስማዕሚዕና፣ ደረፍቲ ንሓሳብ ኣብ ደርፊ ከመይ ክጥቀምሉ ከም እትኽእሉ ገለ ነጥብታት ክህበኩም። መጀመርታ፣ ዝኾነ ሓሳብ ኣልዒልካ ክትዛረብ፣ ክትጽሕፍ ወይ ክትደርፍ ክትብገስ ከለኻ፣ ክትምጉት ኢኻ ትብገስ ዘለኻ። ንኣብነት፣ ዝኾነ መጽሓፍ፣ ጋዜጣ፣ መጽሔት ወይ ግጥሚ ዝጽሕፍ ሰብ ሓሳቡ ተቐባልነት ክረክብ እዩ ዝጽሕፍ። ሓሳቡ ተቐባልነት ንኽረክብ ከኣ ንሓሳቡ ብዝርዝራዊ ሓቅታትን ኣእማኒ ብዝኾነ ምጉታትን እዩ ዘሰንዮ። ደራፋይ እውን ልክዕ ከምኡ ዝገብር። ዝረብሕ ሓሳብ ኣለኒ እሞ ሰባት ክሰምዑኒ ኣለዎም ኢሉ ስለ ዝኣምን እዩ ዝደርፍ። ስለዚ እታ ቀዳመይቲ ነጥቢ ዝረብሕ ሓሳብ ተምጽእ ኣለካ። ዝኾነ ደርፊ ወይ ከኣ ንደርፊ ዝኸውን ሓሳብ ተብግስ ከለኻ መጀመርታ ኣገዳሲ ሓሳብ ምዃኑ ተረጋግጽ ኣለካ። ምኽንያቱ ብዛዕባ ማንነትካ፣ ድሌታትካ እንተደሪፍካ፣ ምኽንያቱ ብዛዕባ ማንካን ድስትን እንተደሪፍካ ዝሰምዓካ የለን። ወይ ከኣ ንግሆን ምሸትን ኣፍቂረያስ ንሳ ገዲፋትኒ፣ ጠሊማትኒ ዝብል ተደጋጋሚ ዝኾነ ርእሲ ሒዝካ ትራገም ተኾይንካ ሰማዕቲ ከተሰልችው ኢኻ። እቲ ካልኣይ ነጥቢ ከኣ ሓሳባትካ ዕምቆት ክህልዎ ኣለዎ። ሕጂ ዕምቆት ንብል ዘለና እቲ ቅድም ኢልና ዝገለጽናዮ ሓድሽ ኩርናዕ፣ ሓድሽ ሓሳባት ምድህሳስ ስለ ዝኾነ፣ ዋላ እውን ብዛዕባ ማንካን ድስትን ክደርፍ እየ እንተኢልካ፣ ኣብ ዙርያ ማንካን ድስትን ገለ ኣገዳሲ ዛንታታት ወይ ከኣ ዛንታዊ ሓሳብ ክትፈጥር ኣለካ። ብሓጺሩሲ ንደርፊ ዝኸውን ሓሳብ ተብግስ ከለኻ፣ ነቲ ክትብሎ ዝደለኻ ሓሳብ ብዕምቀት ተረዲእካ ክትገልጾ ኣለካ እምበር፣ ከም ተራ ዘረባ ክትዛረቦ ዘየተባብዕ ሙዚቃ ወሲካ ምድራፍ ብየዋህነት ሰማዕትን ብዓቕሊ ኣስተማቐርትን ምልጋጽ እዩ። ስለዚ ብዛዕባ ትሕዝቶ ደርፍኻ ትግደስ ተኾይንካ፣ ብዛዕባ ዕምቆትን ኣገዳስነትን ሓሳብ ኣዚኻ ክትግደስ ኣለካ። ብዘይካዚ ነቶም ሰማዕቲ ደርፍኻ ናይ ደርፊ ሓሳባት ከመይ ክተስተማቕሩ ትኽእሉ ሓንቲ ኣገዳሲት ነጥቢ ክጠቕሰልኩም። ደርፊ ክትሰምዑ ከለኹም መጀመርታ ነታ ደርፊ ትፈትውዋ ዲኹም ዘለኹም ትጸልእዋ ክትግንዘቡ ፈትኑ። ምኽንያቱም ተፈቲኹማ ክትደግምዋ ኢኹም፣ ወይ ከኣ ክትደግምዋ ስለ ዝኾንኩም ብምንታይ ከም ዝፈተኹማ ርትዓዊ ዝኾነ ምኽንያት ክህልወኩም ኣለዎ። ሕጂ እቲ ጽቡቕ ነገር ንሓንቲ ደርፊ ትፈትዋ ዲኻ ዘለኻ ትጸልኣ ክትውስን ተኾይንካ መጀመርታ ክትሰምዓ እዩ ዘለካ። ክትሰምዓ ከለኻ ኸኣ ክትርድኣ እዩ ዘለካ። ስለዚ ነቲ ሓሳብ ብዝግባእ ተረዲእኻ ክትትንትኖ ተኽኢልካ ጽቡቕ ናይ ምስትምቓር ዓቕሚ ተጥሪ ኣለኻ ማለት እዩ። ስለ ዝኾነ ንኣእምሮኻ ዝብክል ደርፍታት ካብ ምስማዕ እውን ትቑጠብ። ስለዚ እታ ዝበለጸት ናይ ምስትምቓር ኣገባብሲ ብዛዕባ ነፍሲ ወከፍ